እቲ ሓጢኣተኛ ጻድቕ። እቲ ቅድሚ ሕጂ ንሕልምኻ ንበር፣ 12 መምርሒታት ዓወት፣ መራግእቲ ዝብላ ናይ ስነ ልቦና መጽሓፍቲ ብምቕራብ በንበብቲ ዓቢ ተቐባልነት ዝረኸበ ጸሓፍን ደራስን የማነ ብርሃ፣ እንሆ ሎሚ እውን እቲ ሓጢኣተኛ ጻድቕ እትብል ስነ ልቦናዊት ልብወለድ ኣቕሪቡልና። እምነትና ብተግባርና እምበር ብብዝሒ ቃላትና ኣይኮነን ዝግለጽ። ብዙሕ ሰብ ግን ብብዝሒ ዘረብኡ ዝእመን ስለ ዝመስሎ ኣብ ሰዓታት ብዙሕ ከንቱ ቃላት የውጽእ። መጽሓፍ እቲ ሓጢኣተኛ ጻድቕ ካብ ኮንትነት ርሒቕና ህይወትና ትርጉም ብዘለዎ ስጉሚ ንኽንጓዓዝ መንገዲ ዓወት እተርኢ መጽሓፍ እያ። ኣብ ከባቢና ብዙሕ ጽቡቕ ነገር እዩ ዘሎ። ሰኣን ምስትብሃልና ግን ከይተጠቐምናሎም ሸፈፍ ኢሎም ይሓልፉና። ብዛዕባ ዝጎደለና ጥራይ ከነማርር ድማ ጽቡቕ ከይበልናዮ ጽቡቕ ይሓልፍ። መጽሓፍ እቲ ሓጢኣተኛ ጻድቕ እምበኣር ኣብ ከባቢና ንዘሎ ጽቡቕ ዕድላት እያ ኳዕ ኣቢላ ተርኢ። ካብ ሃጓፋትና ጽባቐታትና ከም ዝዛይድ ምስትውዓል ትህበና። እዛ ስነ ልቦናዊት ልብ ወለድ መጽሓፍ ሰኣን ኣዚርኩም ምጥማት ዝጎደለኩም ብዙሕ ነገር ኣሎ እሞ ዓይኒ እንቁሑ ትብለና ኣላ። ነዛ መጽሓፍ ምስ ኣንበብኩም ክሳብ ክንደይ ብጽባቐ ተኸቢብኩም ከም ዘለኹም ክትዕዘቡ ኢኹም። ካብ ብቓላት ብተግባር ክትምርሑ ኢኹም። መጽሓፍ እቲ ሓጢኣተኛ ጻድቕ ካብ እምነትና፣ ማሕበራዊ ህይወትና፣ ስነ ልቦናናን ኩለንትናዊ ኣካይዳናን ካብ ቄናን መንገዲ ውፅያ ናብ ቅኑዕ መንገዲ ብርሃን እትውልዓልና መጽሓፍ እያ። ነዛ ትርጉም ዘለዎ ህይወት ንኽንጓዓዝ እትሕግዝ መጽሓፍ ንምግዛእ ኣብ ሰሎሜ ወርልድ ኦፍ ሾፕ ጀርመን ተወከሱ። ሙሉእ ኣድራሻና እዚ ዝስዕብ እዩ። እቲ ሓጢኣተኛ ጻድቕ፣ ጸሓፊ የማነ ብርሃ፣ ኣሕተምትን ኣከፋፈልትን ሰሎሜ ወርልድ ኦፍ ሾፕ ጀርመን። እቲ ሓጢኣተኛ ጻድቕ።